سمين تجبارين حدن مجبر زي فنقلكو أمني الله سلام يزبح سمي كم زحبره نفسين خابيين سلام لمحب التي وشتاه قالسي مسكداماوي من قسقاسي كسانيو كل جزي صار مبزحتو جزي يساخ عليه اتزحسوكو مستزغبرو تدميرو وصيتو سلام يخون حدا وان قد هيوت بعلا ناتحقتاتن مسمراتن سلازلوا تسدلخو كون كلو اي رأيني شعيو اتناي بحق قال سجم كاب كله يتب هيوتي زقاطمن عبيتو سانتات كن اتن عالم زغرمه نعرختين بيتسبين دما مزراربي زغبر حدا فصاملو اس دما اتستمرعخو سبعيو اب عالم بزح غزي بزعبا دخخ زرون سمعنا بزح سبات دخخ بلو خلو ابتي بادا زخونه جبون استقدده ጫማኡን ወይ ድማ ጽባሕ ዝበልዓኹም ዘይብሉ ጥርሕዮም ዝሓስቡ ንዓግን ትድኽነት ካልእ ትርጉም ይነርዎ ትብርሃን ዘይብሉ ዓለም ትንሱ ዝንዘነብሮ ዝነበረ ትሑት ናብራ ንዓይ ከም ሓደ ዓብይ መለማመዲ ሰላም እዩ ነይሩ ኣብ መንጎቲ ዝናፍቆ ዝነበረ ሃብታም ናብራን ኣብ መንጎቲ ንሱ ዘቕረበለይ ዝነበረ ጥራሕ ዝተረፈ ናይ ልቢ ፍቕርን ኮይነ ክመርጽ ተገዲደ ነበርኩ እቲ ውሳነ ቀሊል ነበር ስሜን ተግባራይን ክሳነይን ተኾይኖም ካብቲ ሰብ ዝብሎ ወፂ نبت لبي زبلني كصقعي نيرم عبتي زحل مشت عبتي برهان شمعات راح زول لعلون الشيك في الخينه هو كساب زبل توشتي زنبره قالسي قليلي نبره تنس زبن زنبره ناي امرو سلام جن كاب زخونه ناي ورق خازنا نلعلي كبيد ننبر اسكي تي زينو ورغعزو كمي كم زجمرن اموداتخ سلام عزيزه ويس اتدخنتن سلامي بلعو زبل بحبار كريوينا أبزا مري سمسب تنبيت يزول الله نعاقن سمي كاب تنبيت نلعلي وعلى عرقي نير أنا أقول لدن كاللخو سومن طرح مسترفني أبتقزانا زنبالي خواهو بزحول نفاس زتمال أي نير أمونغو أبوين أدين زنبالي فغري بناي زي مرد أدبنا تشفينو بتحدار دارقا نام فللاي تقاريب نبال كلت يوم ناي موداتا وسان وسينوم كابتي حابراو نابرؤم نموسا قلبابهم تقليلهم استدالوا لؤواني نيرو اتي اوشتي كرسدي كوينس سمع زنبركو ناي چقچق دمصن ناي دي كبين مستنفاسن ابز عالم صبين نجر سلام كم زي كونيو زحبرنني جد ساعاتو بصح انا ابز عالم قلقل مسبركو اتي ناورح تعزيز نبره ناي عرقي معصو بهندبت تخفت اتي ابعين تبوين الدين زنبره ناي قيم تحوي بناي حداش صانب عطفه نعيك حاف خلو بلو يدم تأساسا نعيك سعمو خبلو دما لبوم داقم تراخب نعمتات كفتحو وزيك قالو نايز اللي قوانتا بنايحان تهزان في الشخطة تفتح إذا قوال زيها ناو قزانا سلام يمسيا بلبوي نو سميعيتو خقلت النات تقالس زي زخونة توسخ خطع دما سلام إلهم سمين كاب تعلتي تجميرم اتي نخفاتو حزنو برم حساب سريزم حدارم كتسل أنا دما تمونغو خلته زتسالو أكالات استتخله ناي سلام عند خونك كابت غزي تجميره سمين تغبارين حدا مغبار كغارليز جمركو في ابلدتي ناي ولدي حدار زد حان سمي اغوزي هوتي جن ناي زياده خبيد حلافنت كونن سمي كعقب كل غزي مس نفسين مس كبابيين سلام كخون سع وبزحتو غزي يساخ علي حدا اوان جن السلام نمصع زخفلو واغا كعامين العلي زخو لك كم تحج زقات مننك كمتي سمي سلام زخونه ريتين تكبارين ون بتسمي زمتني نير ابتي صعب كل خبابي سلام تباهي لخ صواع خلخو كل سب بأن قتيو دحريت زنبل إلي ستمتن فداري ملكعن قماناني حسمن وقاداس نعيك فترن كله تتنكيغو السرحان خويني السمعن اب سفر كم سلام كنو زي بلت هده كم سلام زبلت سبيتي هاوكا زي بلبون عين برني كل ولادي يدقو كم امنس زمني اني عينت قوالينيا اتسقرم قد بتوقعبي كابتي قداماو ترئيتي طرح زي كونس كابتي اوشتي نبره تحتنان سلاماوي بحرن زمنچو من بحر ينيو ابزخركو بوتا خلو من قد يخفتلي عين السبات دما بفقري صعبن نبر بزحات ناي هابتامات دكن سم زلوهم سباتن معزي كوانتن كحخحو لبيغن نتناي بعلا مستراو ترجم سلاميات تدلنيا
እዛ ጓል እዚኣስ ንጉስ እዩ ዝበቕዓ ይብሉ ነይሮም ቤተሰበይ። ኣነ ግን እቲ ኩሉ ሰብ ዝተመነየው ቃበን ክብረትን ሒዘ ናብቲ ማንም ዘይግምቶ ኣንፈት ክጥምት ጀመርኩ። እቲ ኩሉ ወላዲ ደቁ ዝምነየኒ ንመልክዐይ ኣብ መወዳእታ ምስቲ ድኻ ሰብኣይ ዝበልክዎ ፍቕሪ ክትሓሓዝ እንከሎ እቲ ኣብ ከባቢይ ዝነበረ ናይ ኣድናቖት ድምፂ ናብ ናይ ስንባደ ስቕታ ክቕየር ግዜ ይወሰደሉን ዝነበረ። ምክንያቱ ሰላም ማለት ንዓይ ኣብ ማእኸል ሃብቲ ምንባር ዘይኮነስ ኣብቲ ልቢ ዝዓርፈሉ ቦታ ምህላው ማለት እዩ። ወለደይ ሃብታማት እዮም። ዋላ እኳ ከምቶም ስሞም ኣብ ጋዜጣን መጽሔትን ዝውዕል ገኒኖም ዝፍለጦ ይኹን እምበር ሃብቶም ግን እኹልን ዝተረፈኒ ነይሩ። ካብ ንእስነተይ ጀሚሩ የለን ዝብል ቃል ሰሚዐ ኣይፈልጥን። ዝደለኽዎ ነገር ከይሰኣንኩ ብናይ ጣዕሚ ዓራት ተሓቒፈ ብምቾት ይዓቢ። ብዙሓት ከምዚ ዓይነት ናብራ ዘለዎም መዋልድ ብሃብቲ ወለዶም ተደፋፊአን ናብ ዘይተደለየ ተግባር ክኣትዋ ይረኣያ እየ። ኣነ ግን ካብዚ ፍሉይ እየ ነይረ። ዓብየ እውን ካብቲ መስመረይ ወፃኹ። ሃብቲ ንመነባበር እምበር ንምንነተይ ይኹን ዝብል እምነት ስለ ዝነበረኒ ትምህርተይ ብዝግባእ እየ ተማሂረ። ናፍቲ ከይበልኩ ሓንቲ ስጉምቲ እኳ እንተኾነ ካብ ስነ ምግባር ወፃኢ ከይሰጎምኩ ተጠንቂቐ ይዓቢ። ክብረይን ከም ዓይኒ ብሌን ይሓልየ ንወለደይ ኩርዓት ንኸባቢየ ድማ ኣብነት ኮይነ ክነብር እዩ ነይሩ ዕላማይ። እቲ ዝገርም ነገር ግን ዝደለኽዎ ኩሉ ዝማልአሉ ዝነበረ ናብራ ሓደ ዝጎደለ ነገር ነይሩ። ንሱ ድማ ናይ ውሽጢ ዓለም ዝፈትሖ ሚስጥር እዩ። ኣብ ማእኸል እቲ ኩሉ ሃብቲ ኮይነ ሓደ መዓልቲ ካብቲ ዝለመድክዎ ምቾት ወፃኢ ልበይ ብሓቀኛ ስምዒት ክትንከፍ ከም ዘለዋ ይስምዐኒ ነይሩ። ወለደይ ሰላም ጓል ናስህ ወርቂ እያ እናበሉ ብኽብሪ ክዕቅቡ ንኸለዉ ኣነ ግን ነቲ ዝሓለኽዎ ክብረይን ዝተምሃርክዎ ትምህርተይን ሒዘ ናብቲ ናይ ዓብይ ናይ ህይወት ፈተና ክኣቱ ምዃነ ይገመትኩን። ኩሉ ነገር ተማሊኡለይ እንከሎ ስለምንታይ ልበይ ናብቲ ድኻ ሰብኣይ ኣንፈት ዘይሩ? እቲ ትምህርተይስ ክብረይን ኣብዚ ውሳነ እንታይ ዓይነት ተራ ነይርዎ ዝብል ሕቶ ንባዕለይ እውን ኣብቲ መጀመርያ መልሲ ይረኸብኩሉ። ኣብ ህይወት ብዙሕ ነገር ብትልሚ ይኸውን። ሓደ ግዜ ግን ኣጋጣሚታት ካብ ዝኾነ ትልሚ ንላዕሊ ሓያላት እዮም። ምስቲ ሕጂ ዘሎ ሰብኣየ ዝተላለናሉ መዓልቲ እውን ካብቶም ኣጋጣሚታት ዝፀሓፉልና ናይ ህይወት ገጻት ሓደ እዩ ነይሩ። ቦትኡ ኣብታ ኩሉ ግዜ ንነብሰይ ክረክብ ክትሕግዘኒ ትኽእል ኣብ ቤተ ክርስቲያን እዩ ነይሩ። ኣነ ወትሩ ከም ዝገብሮ ካብታ ናይ ዓለም ሃዋህው ርሕቕ ኢለ ናብታ ቅድስቲ ቦታ ምስ ናይ ውሽጠይ ሰላም ከተዓረቕ ተደፊአ ይኸይደ። ትምህርተይ ወድየ ክብረይ ሓለየ ኣብቲ ኩሉ ዝተመነዮ ምቾት እናነበርኩ እውን ከይተረፈ ኣብ ቅድሚ ፈጣሪ ግን ከም ዝኾነ ሰብ ተረአየ ነይረ። ኣብ ሰዓት እቲ ንሱ እውን ኣብኡ እዩ ነይሩ። ምናልባት ኣብ ካልእ ቦታ ተራኺብና እንተንኸውን እቶም መንጎና ዘሎ ናይ መነባበሪ ፍልሊ መንገዲ ኣይምኸፈተልናን ነይሩ ይብል። ኣብ ቤተ ክርስቲያን ግን ኩሉ ሰብ ማዕረ እዩ። ሃብታም፣ ድኻ፣ ተምሃራይ፣ መምህር ኩሉና ሓደ ዓይነት ትንፋስ ኢና ዘለና። ንሱ ብትሕትና ቐይሙ ክጸልይ እንከሎ እቲ ካብ ትርኢቱ ዝንጸባረቕ ዝነበረ ህድኣት ንልበይ ይሰሓቡ። ብኣጋጣሚ ኣዒንትና ተራኸባ። እቲ ርክብ ግን ናይ ዓይኒ ጥራሕ ኣይነበረ ናይ ነፍሲ እውን እዩ ነይሩ። ኣብቲ ቅዱስ ቦታ ብዘይ ዝኾነ ናይ ዓለም ረብሓ ወይ ድማ ናይ ክሳድ ምጥዋይ ብቕንዕና ተላለና። ንሱ መን ምዃነ ይፈለጠን። ኣነ እውን ዝርዝር ናብሩ ኣይሓተትኩ። ኣብቲ ሰዓት እቲ ዘድልየና ዝነበረ ነገር ሰላም ጥራሕ እዩ ነይሩ። እቲ ኣጋጣሚ ካብቶም ወለደይ ክመርጹለይ ዝደልይዎ ናይ ማዕረይ ደቅን ካብቲ ኣነ ዝዓበኹሉ ናይ ምቾት ዓለምን ወፃኢ ዝኾነ ሓድሽ መንገዲ ከም ዝኾነ ግን ሽዑ ኣይፈለጥኩን እየ ነይረ። ኣብ ቤተ ክርስቲያን ዝተጀመረ ዕላል ንህይወተይ ንዘለኣለም ክቕየሮ ምዃኑ ዝሓሰብክዎ እውን ይነበረ። ካብቲ ቅዱስ ቀጽሪ ቤተ ክርስቲያን ወፂና ናብቲ ናይ ከተማ ሃዋህው ክንሕወስ ስጉምቲ ክንጅምር ከለና እዩ እቲ ዕላል ዝተጀመረ። ኣነ ነቲ ናይ ጸሎት ነጸላይ እናስተኻኸልኩ ንሱ ድማ ብትሑት ኣካይዳ ጠቓይ ስጉም ነበረ። ምጽእ ኢሉ ድማ ሰላም ዲስምካ ሓቀይ በለኒ። ትንፋሱ ቁሩብ እናሓጸሮ ኣነ ድማ እናገረመኒ እወ ሰላም እየ ዝበሃል ከመይ ጌርካ ፈሊጥካ በልክዎ። ንሱ ድማ ፈሸኸና በለ ቅድም ክብል ሓንቲ ኣደ ክጽዋዓካ ከላ ሰሚዐ ስምክን ትርኢትክን ግን ኣዝዩ ተሳኒየ ኣብዛ ቤተ ክርስቲያን ክትጽልይ ከለኺ ርእሰየኒ ንኽሓልፈ እናደለኹ እኳ እታ ኸባኺ ዝንጸባረቕ ዝነበረ ህድኣት ንዓይነይ ሰላም ይሂቡኒ በለኒ ብትሕትና። ኣነ እውን ብትሕትና ስሒቑኒ ይቕኒለይ ሰላም ክትህብ ጥራሕ ዘይኮነስ ስምካ እውን ክትነግረኒ መተገበአ በልክዎ። ኣነ ንሱ ድማ ተቐበል ኣቢሉ ኣነ ሃይለ ይበሃል ሽም ጥራሕ ዘይኮነስ ናይ ብሓቂ ሓይሊ ዘድልዮ ተራ ሰብ እየ በለኒ። ተራ ሰብ የለን ሃይለ ኩልና ኣብ ቅድሚ እግዚኣብሔር ፍሉያት ኢና በልክዎ ብትሕትና። ንሱ ደው ኢሉ እናጠመተኒ ሓቂ ኸ
ግን ሓደ ግዜ እዚ ዓለም ካብቲ ሰማያዊ ሓቂ ወፅያ ብኻሊ መንገዲ ክትምዝነካ ትፍትን እያ ንዓኻ ዝጥምት ሰብ ግን ናይ ዓለም ሃብቲ ዘይኮነስ ናይ ነፍሲ ቅሳነት ዘለኪ ይመስለኒ በለኒ ኣብቲ ሰዓት እቲ ንሱ ብዛዕባ ሃብቲ ወለደይ ወይ ድማ ብዛዕባ እቲ ዝነብሮ ምቾት ዝፈልጦ ነገር ይነበረ ኣነ እውን እቲ ዝተቐደደ ጫምኡ ዝተኸደኖ ኸደ ኣነ እውን እቲ ዘለዎ ናይ ህይወት ኩነታት ኣየስተውዕልኩን ነይረ እቲ ሰምዖ ዝነበርክ ቃላቱ ግን ካብ ዝኾነ ናይ ዓለም ፍልስፍና ንላዕሊ ንልበይ ዝተንከፈ እዩ ነይሩ ከመይ ኢሉ ሓደ ጋሻ ሰብ ንእሽተይ ከምዚ ገይሩ ዘንብቦ ኢለ ንነፍሰይ ሓተትኩ እቲ ዕላልና ካብ ሰላምታ ሓሊፉ ናብ ሚስጥር ህይወት ክሰጋገር ግዜ ይወሰደሉ ካብ ደገ ሰላም ቤተ ክርስቲያን ወፂና በቲ ገፊሕ መንገዲ እናሰጎምና ከለና ንሱ መንነቱ ከይሓብአ ከም ፅሩይ ማይ ከፍስሰለይ ጀመረ ሃይለ ስራሕ ዝፈቱ ስራሕ ዘይንዕቐን ብርቱዕን መንእሰይ እዩ ግናኸ እቲ ዓለም ክሳብ ሕጂ ብርሃን ክትህቦ ይመረፀን እቲ ዝነበረ ናብርኡ ካብ ኢድ ናብ ኣፍ ጥራሕ እዩ ነይሩ ሎሚ ዝሰራሓ ሎሚ እዩ ዝበልዓ ንፅባሕ ዝኸውን ትርፊ የብሉን ኣብቲ ዝዓበ ኩሉ ናይ ምቾት ዓለም የለን ዝብል ቃል ሰሚዐ ስለ ዘይፈልጥ እቲ ንሱ ዝነበረ ህይወት ንዓይ ከም ሓደ ዓብይ መፅሓፍ እዩ ተኸፊትለን ንሱ ፃዕሪ የቋረፀን ንግሆ ተስዩ ክሳብ ምሸት ይቃለስ ግናኸ እቲ ለውጢ ካብኡ ርሒቑ ነበረ ህይወት ሓደ ግዜ ንኩሉ ፃዕርኻ ዕሽሽ ትብል እያ ክብል እንከሎ ኣብ ዓይንቲ ዝረኣኽዎ ቂምታ ዘይኮነስ ናይ ተስፋ ብርሃን እዩ ነይሩ ኣነ ኣብ መንጎት ወለደይ ዘውረስን ሃብትን እቲ ንሱ ብርሃፅ ግንባሩ ክረኽቦ ዝተቃለሰሉ ናይ ዕለታዊ እንጀራን ዘሎ ምፍልላይ ክዕቅቦ ይከኣልኩን ትምህርተይን ክብረይን እቲ ኩሉ ዝነበረኒ ምቾትን ኣብ ቅድሚቲ ናቶ ትሕትናን ቅንዕናን ተራ ነገራት ኮይኑ ተሰማዓኒ ትዕላልና እናመቀረ ክኸድ ከሎ ትድኻ ሰብኣይ ዝብል ስም ንዓይ ብሃብቲ ልቢ ዝተተክአ ኾነ ምስኡ ክኸድ ከለኹ ካብቲ ዝለመድክዎ ናይ መኪና መስኮት ወፃኢ እቲ ሓቀኛ ዓለም ከመይ ከም ዝመስል ክርኢ ጀመርኩ ንሱ ምስራሕ ዋላ ይፍቶ ለውጢ ግን ኣይሕቕዎ ነበረ እዚ ኩነታት ግን ንዓይ ኣየፍርሐኒ ብኣንጻሩ እቶ ውሽጢ ዝነበረ ናይ ምንባር ሓይሊ ንዓይ ዝያዳ ሰሓብኒ ስመይን ተግባረይን ሓደ ክገብር ዝቃለስ ሰብ ከም ምዃነይ እቲ ኣብኡ ዝረኣኽዎ ሰላም ካብቲ ወለደይ ዝሃቡን ወርቂ ንላዕሊ ክኸብድ ጀመረ ኣብቲ ቅዱስ ቅፅሪ ቤተ ክርስቲያን ዝተጀመረ ዕላልና ምንም ብዘይገመቶ ፍጥነት ንዓሚቕ ስምዒት ተቐየረ ኣብ ውሽጢ ሓፂር ግዜ ልበይ እናሃይለ ምሉእ ብምሉእ ክትቅበሎ ወሰነት እወ ብጣዕሚ ኣፍቀርክዎ እቲ ፍቕሪ ካብቲ ዝለመድክዎ ናይ መዝገብ ሃብትን ናይ መዓርግ ስምን ወፃኢ ንነፍሰይ ጥራሕ ዘንቀሳቐሰ ሓይሊ እዩ ነይሩ ንሱ እውን ኣየሕፈረኒ እቲ ድኻ ዝበልክዎ ሰብ ፍቕሪ ግን ካብ ዝኾነ ንጉስ ንላዕሊ ሃብታም ኮይኑ ረኸብኩ ካብ ልቡ የፍቂርኒ እቲ ኣነ እቲ የፈቓቕርኡ ድማ ብቓላት ዝግለጽ ዘይኮነስ በቲ ንዓይ ዘለዎ ክብርን ትሕትናን ዝተመልአ ዝተሓሕዙኡን እዩ ዝንፀባረቕ ነይሩ ኣብ ቅድሚኡ ክኸውን ከለኹ እቲ ወለደይ ዝህቡኒ ምቾት ስምን ዝተረፈኒ ይመስለኒ ነይሩ ንሱ ጥራሕ እዩ ዝተረኣየኒ ነበረ ልቢ ንልቢ ተኣታተና ንሱ ብዛዕባ እቲ ዝቃለሰሉ ናብርኡ ኣነ ድማ ብዛዕባ እቲ ሰላም ክረክብ ዝነበረኒ ባህጊ ብግልፂ ኣዋጋዕና እቲ ኣብ መንጎና ዝነበረ ናይ ቁጠባ ምፍልላይ ብፍቕሪ ተደፈነ ንሱ መንነተይ ምስ ፈለጠ እኳ ኣነ እኮ ንዓኽ ዝበቃ ይኹንኩን ኢሉ ንድሕሪተይ ይሰሓብን ብኣንጻሩ ንዓኽ ንምኽባርን ዝያዳ ክሰርሕ ኣለኒ ኢሉ ብተስፋ ተመልአ ኣብቲ ሰዓት እቲ ስመይን ተግባረይን ሓደ ንምግባር ዝገብሮ ዝነበርኩ ቃልሲ መልክዕ ክሕዘለይ ጀመረ ሰላም ማለት ኣብ ልዕሊ ሃብቲ ምድላብ ዘይኮነስ ምስቲ ልብኺ ዝመረፆ ሰብ ብሓቅን ብፍቕርን ምንባር ምዃነ ኣመንኩ ኩሉ ወላዲ ንደቁ ዝምንየኒ ዓይነት መልክዓይ ኣብቲ ንሱ ዝህበኒ ናይ ፍቕሪ ብርሃን ተተኸለ እቲ ፍቕሪ እናዓረገ ምስ ከደ ግን ሓደ ዓብዪ ዕንቅፋት ኣብ ቅድመይ ተገተረ ንሱ ድማ ከመይ ገይረ ንወለደይ ዝነግሮም ዝብል ሕቶ እዩ ነይሩ ነገር ግን ዘፍቀረ ልቢ ከም በረድ ዘይቐለጠ ዘይኮነስ ከም ሓዊ ዝነድድ እዩ ደፋርን ዘይሕለል እቲ ንዓመታት ሓለዮ ዝዓበኹ ክብረይን ትሕትናይን ሕጂ ናብ ሓደ ዓብዪ ውሳነ ተቐይረ ዓቕመይ ሰባሲበ ፍርሓተይ ስዒረ ኣብ ቅድሚ ወለደይ ደው በልኩ ንዓይ ካብ ዝኾነ ናይ ዓለም ሃብቲ ንላዕሊ ሕጉስ ዝገበረኒ ሰብ ሃይለ ጥራሕ ምዃኑ ብግልፂ ዘርዚረ ነገርክዎ ወለደይ መጀመርያ ሰንቢዶም እዩ እቲ ንጉስ እዩ ዝግባእ ዝብልዎ ዝነበሩ ተስፎም ምስ ሓደ ዕለታዊ እንጀርኡ ንምርካብ ዝቃለስ ድኻ ወዲ ክተሓሓዝ እንከሎ ክቕበልዎ ከቢድ ነበር እዛ ጓልና እዚኣ እንታይ ኮይና ኣላ እንታይ እዩ ዘለዎ እዚ ሰብኣይ ዝብሉ ሕቶታት ካብ ኣዒንቶም ይንበብ ነበረ ንሶም ዝርእይዎ ዝነበሩ ባዶ ጅቦ እዩ ኣነ ግን እቲ ዘርእዮ ዝነበርኩ ሃብታም ልቢ እዩ ነይሩ ኣቦይ ኣደይ በልክዎ ምትብዓት ፍቕሪ እንተሃልዩ እቲ ዝተረፈ ኩሉ ቀሲድ ይትመጽእ ንዓይ ሰላም ዝበኒ እቲ ንሶብ ውሽጢ ሒዝዎ ዘሎ ቅንዕና እዩ በልክዎ
تي نعمتات زنبرني ناي سلام سمرتن قلعنان سلازفلطو نوساني كنصغو كان ولاكوا تمرጫይ نعلم زغرم انت نبره نعيغن ناي نفسي حق نبره اموداتا نفقري كبري هيوم كم فقاري مسخ مرعو فقدولي تي بورقن بمچوتن استسرحه نابراي بدحريت غريفه ابتي نيشتي كفله هايلخ اتخلخو ابلبي زنبره سلام جن كابت قدم زنبره ننلعلي عزيز انت نبره دخاسب اي تمع زبل رستي نايوتي حدش معرف كونه اتنو تمرتين كبرين دما امسو زنبره ننابرا حدش ترجم كركب جمر اتي اتناي مجمرتا نحدا روارح دكع كم تستمنخو بفقرن بتعم لسانن استمهل انبر سايله ابطان اشتي كفلو خينه كابتي ني عالم هو ريحوني ناي بحقي السلام زرخو كل خين تسمع اتي مقول زرربنان تنسون عي نمحقاسن زغبرو زنبر صعرن اتي زغدفكو ناي ولدي مچت كينا فوقو حقيزنيني ግን ህይወት ካብ ስምዒት ወጻይ ስሉጥ መናባበር ተሓትት እያ ወለደይ ኩምሮ ኣኽፈቅዱ ለይ ከለው ሓደ ዘይሕለፍ መጠንቃታ ህይወም ነበር ባዕልኺ ሓላፍነት ወሲድክ ስለ ዝተመርዓኺ ከማና ዝኾነ ዓይነት ሓገዝ ከይትፅበይ ዝብል ነበር እዚ ድማ ንዓይ ዓቢ ናይ ክብሪ ፈተና ነበር ናብኦም ኢደይ ምዝርጋሕ ክብረይ ከም ምስባር ኮይኑ ተሰማዕን በዚ ምክንያት ሃይለ ካብ ቀደሙ ንላዕሊ ክሰርሕ ግድን ነበር ንጎሆ ከይወግሐ ይወፅእ ምሸት ድማ ደኺሙ ይመለስ ግናኸ እትገርም ነገር ሃይለ ዝሰርሐ እንተሰርሐ እትረኽቦ ገንዘብ ንመነባበሪና ተጠቕመና ይከኣል እቲ ናይ ዕዳጋ ኩነታት ዝነበረና ድርት ዓቕምን ንፃዕር ዋጋ ከቢድ ገበረ እኹል ኣይነበረን እቲ ሓድሽ ሓዳርና ንምድጋፍ ዝተረፈ ነገር ኣይነበረን እታ ቀዳመይቲ ዓመት እቲ ወለደይ ከም መርዓውኒ ዝሃውኒ ውሱን ነገራት ጥራይ ተጠቐምና እቲ ግዜ እናሓለፈ ምስ ከደ ግና እቲ ሓቂ ገፁ ክቐልዕ ጀመረ ካብቲ ዝለመድክዎ ናይ ወለደይ ምቾት ኩሉ ዝተማልአሉ ናብራ ናብቲ ናይ ፀገም ዓለም ክሰግር ጀመርኩ እቲ ሕፅረት ገንዘብ እቲ ፀቢብ ክፍሊ እቲ ንፅባሕ ዝኸውን ስንቂ ዘይምህላው እዚ ኩሉ ኣብ ልዕለይ ክዕብልል ጀመረ ኣብ ሰዓት እቲ ሰላም ዝብል ስመይ ዳግም ተፈተነ ኣብ ማእኸል ጥሜትን ፀገምን ኮይነ ሰላመይ ክዕቅብ ይኽእል ይኸውን እቲ ፍቕሪ እንተሃልዩ ኩሉ ይመፅእ ዝበልክዎ ቃል ኣብ ቅድሚ እቲ ባዶ ዝኾነ ክድሽነና ክሳብ ክንደይ ሓቀኛ እዩ ካብ እቲ ካብ ምቾት ናብ ፀገም ዝነበርክዎ ስግግር እቲ ናይ መጀመርያ ፍቕርና ክፍትኖ ጀመረ ኣብዚ ሰዓት ንውሳነ ተፀጊመ ኣለኹ ንዓይለ ሽሕ ግዜ ዋላ እንተፍቀርክዎ ግን ድማ እቲ ዘሎ ፀገም ይድርተን ኣሎ ስለዚ ንዕኡ ፈቲሐ ግብሪ የውሪደ ናብ ወለደይ እግሪ ወዲቐ ይቕራሓቲተ እቲ ዝነበርክዎ ፅቡቕ ናብራ ምህምላስ ድሕሸንስ ወይስ ኣብቲ ዘለኽዎ ኮይነ እዚ ግዜ ምፅባይ ይሕሸኒ እስካሕዋ እንታይ ተገበርኩ ትመኽሩኒ ሰናይ ግዜ